ኣዲስ አበባ ዝርከቡ ተወላዶ ክልል ትግራይ ናይ ማእሰርትን ኣብያተ ንግዶም ምዕፃውን ጸገማት የጋጥሞም ከም ዘሎ ትካላት ተሓለቕቲ ሰብኣዊ መሰላት ገሊጸን ነይረን። ንምዃኑ እቲ ጸገም ማዕረኽ እንደ እዩ ተጋሩ ተቐማጡ ኣዲስ አበባ ኸ እንታይ ይብሉ? ኣባይታ ዘሎ ሓቂ ወይ ዘጋጥሞም ዘሎ ኩነታት ከ እንታይ ይመስል? ነቲ ብድሆታት ንምፍታሕን ተኸባቢርካ ንምንባርን ከ እንታይ ይገብሩ ኣለዉ ዝብሉን ካልኦት ሕቶታትን ኣልዒልና 4 ተጋሩ ካብ ኣዲስ አበባ ዓዲምና ኣለና። ኣጋይሽና ከበደ ኣሰፋ በዓል ሙያ ሕጊ፣ መሰሉ ረዳ ሰራሕተኛ ረድኤት ነበር፣ ደስታ ኪሮስ ኣባል ራእይ ንድሕነት ተጋሩ ዓለም ለኸ ማሕበር፣ ሳባ ዓይነ ዓለም ድማ ኣሰናዳኢት መደብ ምእንተ ሃገር እዮም። ነዚ መደብ ናብ ዝመርሖ ተወልደ ወልደ ገብርኤል ክሕልፈኩም ይቐኒየለይ ኣጋይሽ ኣቶ ከበደ ኣሰፋ፣ ወይዘሮ መሰሉ ረዳ፣ ሳባ ዓይነ ዓለም፣ ደስታ ኪሮስ 4ኹም ኣብ ኣዲስ አበባ ኢኹም ዘለኹም መዛረቢና እስኻትኩም ከም ተወላዶ ትግራይ ኣብዚ እዋን እዚ ብመንነትኩም ዝወርደኩም ጥቕዓት ብተደጋጋሚ ክግለጽ ስለ ዝጸንሐ ብፍላይ ከዓ ብተሓለቕቲ ሰብኣዊ መሰላት ክጥቀስ ስለ ዝጸንሐ ተጋሩ ኣብ ኣዲስ አበባ ንብረቶም ይዕጾ ንሳቶም ናብ ማእሰርቲ ይኸዱ ኣለዉ ዝብል ክስታት ኣሎ። ብዛዕባ ኢና ክንዛረብ። ቅድሚኡ ግን ንስኻትኩም መን ምዃንኩም ቁሩብ ንሰማዕቲ ምልላይ ከድልየና እዩ። ሕራይ ኣቶ ከበደ ኣሰፋ ባኻ ክጅምር ብዛዕባኻ ቁሩብ ቀኒየለይ ተወልደ ከበደ ኣሰፋ ይበሃል። በዓል ሞያ ሕጊ እየ፣ ሎየር እየ። ብተወሳኺ እውን ግን ኣብ ናይ ቤተሰብ ኣብ ናይ ሆቴልን ሬስቶራንትን ተዋፊረ እየ። ናብ ወይዘሮ መሰሉ ረዳ ክንሓልፍ። ኣነ ስመይ መሰሉ ረዳ ይበሃል። ኣነ ኣብዚ እዋን እውን ያው ተቃላሲት ካብ መጀመርያ ጀሚሩ ሓዚ ግን ብፖለቲካ ፓርቲ ውስጥ እየ። ናይ ትግራይ ህዝቢ ሰብኣዊ መሰሉ ዲሞክራሲያዊ መሰሉ ብክኽበር እዩ ኣነ ልቃለስ። ሕራይ ክቕፅል ክልተ ተሪፍኩም ኣለኹም። ናብ ሳባ ዓይነ ዓለም ሳባ ደው ኢልኪ ከም ዝሓበርክኒ ኣብ ኢትዮጵያ ሬድዮ ምእንተ ሃገር ዝብል መደብ ከም ተዳልው እዩ። ግን እስከ ብሓፈሹ ብዛዕባኺ ብሰማዕት እዋን ሰማዕት ተላለይ እሺ ሳባ ዓይነ ዓለም ይበሃል። ነባሪት አዲስ አበባ እየ። ናይ ሃይ ስኩል መምህር እየ። በኢትዮጵያ ሬድዮ ደግሞ ምእንተ ሃገር ዝብል ፕሮግራም ሓድነት ሃገርን ሓድነት ኢትዮጵያውያንን ተጋሩ ዘመልክት ፕሮግራም ዘጋጀለኹ ማለት እዩ። ስድስት ሓድነት ኢትዮጵያን ሓድነት ተጋሩን እዋ ብኢትዮጵያዊነቶም ዝኣምኑ ተጋሩ ንምፍጣር ያው ፕሮግራምና ከፍተኛ አስተዋጽኦ ኣለዎ ማለት እዩ። ሕራይ ክምለሰኪ ናብ ደስታ ኪሮስ እሺ ተው ሀለልሃ መጀመሪያ ዝትሃብኻን ዕድመ የቀኒልኝ ስመይ ደስታ ኪሮስ በሃል ያው ኣብ ክፍለ ከተማ ኩሓ ጸጥታን ክትትልን ዝሰርሕ ነይራ። ሕዚ ግን ያው ብናይ መንግስቲ ኢትዮጵያ ብናይ ሕብረት መንግስታት ብዝተውሃቦ ናይ ጽሞና ጊዜ ያው ካብ ትግራይ ምስ መከላከያ ሰራዊት ያው ኣብዚ ናብ ትግራይ ናብ ኣዲስ አበባ ኢና መፂና እቲ ተፈጢሩ ዘሎ ኩነታት እስካብ ዝረጋጋዕ ኣብ ኣዲስ አበባ ኢና ዘለና። ሕራይ እሞና ትሕቶይ ክምለስ መቸም ከም ትከታተልዎ ንሕና ኣብ ዜና ዘለና እውን ከም ዘቃላሕናዮ ሂውማን ራይትስ ዋች ዘቃልሖ እዩ። እንደገና ባዕሉ ብኢትዮጵያ ዘሎ ኮሚሽን ሰብኣዊ መሰላት እውን ዘቃልሖ ጸብጻባት ኣሎ። ብመንነትኩም ጉድኣት ይወርደኩም ኣሎ፣ ትእሰሩ ኣለኹም። ብዙሓት ኣብያተ ንግዲ እውን ይዕጾ ኣሎ። ብፍላይ ብጭብጢ ኣብያተ ንግዲ ካብ ዝዕጾዎም ተጋሩ ብዙሓት ምጥቃስ ይከኣል እዩ። ኣቶ ከበደ ኣሰፋ ምሁር ሕጊ ምዃንካ ሓቢርካኒ ኣብያተ ንግዶም ካብ ዝተዓፀዎም ተጋሩ ሓደ ክደሊ ከለኹ እውን ከም ኣብነት ንዓኻ ሓደ ረኺበ ኣለኹ። ስለዚ ብመንነትኩም ዝበፅሐኩም ዘሎ ጉድኣት ኣብ ኣዲስ አበባ ብኸመይ ክግለጽ ይኽእል? ይቀኒየለይ ዝትሕቶኻ ኣብመምና ኣቐድሞ ቢና ሓደ ነገር ተቐምጠ እዩ። ያው ብመንግስቲ ኢትዮጵያ ህወሓት ግብረ ራሕዲ ዝተፈረጀ ውድብ እዩ። ስለዚ ህወሓት ይኹን ህወሓትን ወርሶ ተጣው ቃልሲ ኩሉን እዩ ማለት እዩ። ብሓይል ሕጊ እንተሰርሕናዮ ወላ ይኹን ሰብ ሞራል ይኹን ገንዘብ ዋና ሓሳብ ምስ ግብረ ራሕዲ ተባሂሉ ዝተፈረጀ ሓይሊ ለጋነ ነገር ተገብር ይውል እዚ እንተሰር ገይሩ ግን ወረዴ ሕጊ ተመሓላሊፉ እኒኦ ማለት እዩ። ኩሉ ሰብ ኣብ ትሕቲ ሕጊ ማሕበረሰብ ዝኾነ ኣብ ከይዲ ሕጊ ከኣቲ ግቡእ እዩ። እዚ ኖርማል እዩ። ምንም ፀገም ዘለዎ ይኮን። እዚ መሰረታዊ ፀገም ኮይኑ ኣዲስ አበባ ግን ሰብ ኣብለይ ተጨበጠ መረዳእታ ካብ ላዕሊ ክሳብ ታሕቲ ሰብ ሓዘኑ ናይ ንግዲ ትካላቱ ትግራይ ብምዃኑ ትግራይ ዝሕፀበሉ ኩነታት እዩ። እቲ ሓደ ዋላ ዝተካየዳ እውን ዓይን ሕጊ ትርኢ ከለና ካብ እንታይ ይገቡ ጀሚሩ ብዝተጋገየ መንገዲ
ኣብነት ናይ ንግዲ ኣዋጅ እኒኦ ሓደ ናይ ንግዲ ትካል እንዳሓቆ ኮይንካ ሓደ ምክንያት ክህልወካ ክእል እኒኦ ካልኣይ እኩል መጠንቀቕታ ክትወስድ እኒካ ሳልሳይ እቲ መጠንቀቕታ ምስ ሃብካዮ ኣብቲ ሕጊ ዝወቅት ሰዓት ከይድካ ብግቡእ ክትዓቆ እናተገበርካ ዋላ ኣብ ዘይነብርካሉ ለይቲ መፅኦም ዝሓዘሉ ኩነታት ናይ ኤክስፖርት ትእዛዝ የለይ መጠንቀቕታ የለይ እቲ ኢትዮጵያ ለውጦቶ ናይ ንግዲ ኣዋጅ እውን እቲ ሕጊ ኣቢል ገይሮም ካብ ድሌቶም ካብ ላዕሊ ክሳብ ታሕቲ ግብረ ሃይል ይብሉ ተደልዮም ወረዳ ፖሊስ ተደልዮም ክፍለ ከተማ ግብረ ሃይል ተደልዮም ናይ ወረዳ ግብረ ሃይል ዝብፅሓን ኣካል ኣመጣካ ፍቃዳ ተጋሩ እንታይ ገይሩ እንታይ መጠንቀቕታ ተዋሂቦ ክርር እንታይ ተነጊርዎ መስርተዋዊ መጠንቀቕታ ተዓሪሙ ዘይተዓረበይ ብትሕሪኡ ከይተዓረበ ተሪፉካ ሰይዲ ሕጊ ዝፈቅዶ ኣካይዳ ተኸቲልካ ብጉምቲ ኣብ ምውሳድ ዓብዪ ፀገም የሚሆን ስለዚ ትግራዋይ ኣብነት መግለጽ ኮን ሕራይ ክንመለስና ኢሉናጅረ ዮም ጌጋ እዩ ሶሪ ትክክል ሆነ መሪያም ዝገራ ዓይነት ነገራት ይብካ ሞስቲር ግን ዕለት 25 ብና ኢትዮጵያ ኣቆጣፅራ ክልተ ወርሒ ሓሊፍዎ ዋላ ከብለተናተፊ እዚ ተርእካ እንዘይኣክል ኣብ መፅናሕቲ ኣብ መረዳእታ ኣብ ጥፍኣት ዝተመሰረተ ጉምቲ ዘይወሰድ ዘሎ ምኳኑ ሰብ ትግራዋይ ኣመነለን ይኣመነለን ተፈቀደ ይተመረ توصل للسكون تمقالو حدا مقصود እዩ እዚ ከመይ ኣደባቢራ ተኸይዱ ወሰረቱ ትግራይ ማዕከል ተፈሪ ተፈኣቲ ፍትም ተፈላፊ ማዕከል ዝስራሕ ለየሉ ቃሉ እዩ ለረጋግጠካ በብኖሮይ ክብራ ሰማዕቲ እዚ ድምፂ ኣሜሪካ እዩ ካብ ዋሽንግተን ቀዳመ ሰንበት ዝመሓላለፍ ንዛተሉ ዘለና ጉዳይ ተጋሩ ኣብ ኣዲስ ኣበባ ኣብ ኢትዮጵያ ብመንነቶም መጥቃዕቲ ወርዶም ኣብያተ ንግዶም ይዕፀዎም ኣሎ ዝብል ፀብፀባት ተሓለቕቲ መሰላት መሰረት ጌርና ኣብ ባይታ ዘሎ ዘጋጥሞም ዘሎ ንክገልጹና ኢና 4 ኣጋይሽ ዓዲምና ዘለና ኣቶ ከበደ ኣሰፋ ወይዘሮ መሰሉ ረዳ ሳባ ዓይነ ዓለም ደስታ ኬሮስዮም ክንቅጽል ሕራይ ናብ ወይዘሮ መሰሉ ረዳ ክምለስ ወይዘሮ መሰሉ ኣብ ኣዲስ ኣበባ ኣብ ኢትዮጵያ ነዊሕ ተቐሚጥ ክፍላይ ከተማ ኣዲስ ኣበባ ኣብ ልዕሊ ተጋሩ ዝፍጸም ዘሎ መንነት ተኮር መጥቃዕቲ ኣብ ምንታይ ተመስረተ እዩ ከመይ ዝመስል ትግራይ ምንነትና ናይ መንነት ጉዳይ ተመይኾነ ሓካትነት እውን ኣሎ ማለት እዩ ሕዚ ሓደ ነገር ሓደ ወንጀለኛ ስልጣነ ለሰእል መጀመሪያ ወንጀለኛ ብዘይፈለ ብህግ ናይ ምክታት መሰል ኣለዎ መንግስት ማለት እዩ ምክንያቱም እዚ ፀገም እዚ ለምፅኦ ህወሓት ስለዝኾነ ህወሓት ብሰብኣዊ መሰል ብዝተፈላለዩ ሕግ ብልዓቶ ናይ ኩናት ጉዳይ እቲ ምሎ ንፁህ ናይ ንፁህ ዝኾነ እዚ ኣሸባሪ ተባሂሉ ህወሓት ልከሳለ ዘ መንግስቲ ቀደም እውን ኣሸባሪ ዝነበረ ስርዓት ስለነበረ ንትግራይ ህዝቢ አንቀ ይፈይም ነው ናይ ትግራይ ህዝቢ ካብ ህወሓት ለምንጻል እስከ ከምዝበሎ ህወሓት ህዝቢ ትግራይ ሓደ እዩ ሓደ ሳንቲም ሓደ ገጽታ ማለት እዩ ህወሓት ትግራይ ክነጻጸል ለሰል ሓደ እዩ ህወሓት ማለት ትግራይ እዩ ህዝቢ ትግራይ እዩ ትግራይ ማለት ህወሓት እዩ እናበለ ለኢትዮጵያ ህዝቢ ለጋው ለነበረ ስርዓት ለነበረ ለዝኩሉ ጸገማት ምክንያት ለትግራይ ብለለ ቦታ ትግራይ ለዝሐለ ናይ ህወሓት ጸገም ምክንያቱም እዚ ትግራይ ህወሓት ሓደ እዩ ስለልብል ሓደ ትግራይ ብዝኾነ ጥርጣሬታት ተሳተሃልዎ ልክሕተት ግድነት ምክንያቱም ቀድሞ ዝተዛረበ ህወሓት ህዝቢ ትግራይ ልሰይምን ተጣጣል ተሓካት ለመግራት ባዕሉ ህወሓት ወንጀለኛ ልሰይኮን ናይ ትግራይ ህዝቢ ኩሉ በወንጀል ተሓካት ልሰይኮን ቀድሞ ብፕሮፓጋንዳ ልሰርሖ ነይሩ ካብ ኢትዮጵያ ካብ ሓራ ይኩን ካብ ትግራይ ይኩን ካብ ኦሮሞ ይኩን ተፈልዩ ክንከብር እንደ ዘናነለ ምስ ህወሓት ተጣምኡ ክነብር ልከይስለ ካብ ህዝቢ ኢትዮጵያ ልከፈለሉ መንገዲ ስለነበረ እዚ ስግሃት እዚ ለምፅኦ ልዚ ንፅሃን ተጋሩ ወይዘሮ መሰሉ እሞ ህወሓት ወይዘሮ መሰሉ ህወሓት ህዝቢ ትግራይን ሓደዩ ስለ ዝበለ መንግስቲ ንዕኡ ሰሚዕ ድዩ ንንጹሃት ሰባት ዝልክሞም ዘሎ ኣብ ኣዲስ ኣበባ ጥራይ ልዕሊ 1 ሚልዮን ተጋሩ ከም ዘሎ ክትቀጽ ጸኒሑ ስለዚ እዚ ህዝቢ እዚ ከምኡ ክልከም ኣለዎ ማለት ድዩ ክግደል ነገር ግን ብዙ ልክደለሎም ስና ከምሰምዕ ተኮይና ኣብዚ ምለት ትግራይ ብሙሉእ ክትሓተተ ህወሓት ብዙ ኣይኮነ ይንፈልጥ ብተግባር እዩ ግን ሓደ ወንጀለኛ እዩ ተባሂሉ ሓደ ትግራይ ይሕተት ክሕተት ከሎ ማንነቱ ተጻሪ ክወጽእ ይኽእል ሪፖርትን ክህሉ ይኽእል ማንኛውም ሰብ ብዕስራ 4
ساعتين بالتوصل ساعات تتأكد كتير أي خلي جل كل جل خلي هذا مليون جل يخرج ولا جل هذا مليون يخرج كي تعسره هذا مليون يخرج كي تحطه هو جن ولا حدا سب يكون جن وزير مسلو هو تي حسب المقفى عندي جن ولا حدا سب تخونون بزي بدل بزي مخنيات كسر كله وأبيات النقدو كعصا كله تعمي الزرارابي وسلازي اسكا كنمر لسينا سابا أين عالم حدث بالمقنعات كأسرائيل بالمقنعات جن حاسيته بجن كأسرائيل وصيه لكن وصيه وعندنا الألفون حتاتي تكلاعي حتاتي سيلاجن وعندنا حتاتي خليل علتي دحان كلمنا سبا محلافي محنسابنا بأتو كبدا سفا عندنا كملس حجي مجم بجيك كانت كريستورانت كالوت ونستعاصو نايتقارو ريستورانتات كمزلو تفلت حاكي እንታይ ዝብል ምኽንያት እዮም ዝቡኹም ወይ መተን ካልኦትኮ እንታይ ዝብል ምኽንያት እዮም ዝቡዎም መቸም ምስ ኣሸባሪ ሕወሓት ደናገጹ ኢኹም ምስኦም ትቀራረቡ ኢኹም ዝብል ነገራት ድዮም ዝነብርኹም ወይስ ምኽንያት ኣለና ካልእ ናብ ቤት ፍርዲ ክትቀርቡ ኢኹም ዝብል ድዩ እንታይ ዓይነት ሕጋዊ መንገዲ እንታይ ዓይነት ሕጋዊ ኣገባብ እዮም ዝኽተሉ እስጉምቲ ዝወስድዎ ከለዉ ካብቲ ወይዘሮ መሰሉ ዝወለቶሞ ክነዓም ሓደ ስለት ዝግብኦ ነገር ራእተኛ የለይ ማለት ይኾነ ዋናው ግን ተቋም ዝተሓርነ ናይቲ ዓዲ ናይ ሕጊ መስርሕ ተኸቲሉ ክተሓክል ኣለዎ ስለዚ ህፁፃዋ ገብረ የብሉ ኢንተፌርካ ዝሓዘሉ ብናይ ናይ ቤት ፍርዲ ትእዛዝ ዝሰርሉ በዙ ብዘይ ምንም ዓይነት መጠንቀቕታ ዝዕሸገሉ ኣግባብ የኮነ እዩ ስለዚ ህወሓት ንኩሉ ዝዳረገኒ ሓይሊ ህወሓት እዩ እሞ ስለዚ እዚ ትግራይ ዋጋ ክኸፍል ኣለዎ ንብል ጌጋ እዩ ኣና ዘለና ህወሓት ዝደገፈ ኣካል ክህሉ ይንዮ እዩ እዚ ምክንያቱ ኣንቶ ዘየ ህወሓት ገብረ ራዕዲ ተባሂሉ ፓርላማ ተፈረጀ ይብል ዝተገበረ ውድብ ስለዝኾነ እዚ ብሓሳብ ፋይናንስ ዝኾነ ይኹን መግለፂ ዝደገፈ ኣካል ብሕጊ ዝኸተት እዩ ምሳሌ ብሙዚቃ ክኾን ይኽእል እቲ ገብረ ራዕዲ የበረታተ ሙዚቃ ነደረሰ ንኸሰተ ሰማዓት ክኾን ይኽእል እዩ ኣብ ሶሻል ሚድያ ነጠፈ ክኾን ይኽእል እዩ ኣብ ዝተፈላለዩ ጉዳያት እቲ ውድብ ገብረ ራዕዲ ተባሂሉ ዝተፈረጀ ሓይሊ ዝኾነ ዓይነት ፖለቲካታት ዘልዮ ዝኾነ ይኹን ሰብ ክሰት ይኽእል ታይና ክንብል ዘለና እዚ መንገዲ እዚ መረዳእታ ዘይፈረወሉ ዋላ እውን መረዳእታ እውን ተልይዎ ብኣግባቡ ክትሕጊ ዝፈቅዶ መንገዲ ሓዙና ተደቅሮም ዝኾነ ይኹን ሰብ ናተለዓለ ትግራይ ምዃኑ ፖሊስ ከምድሌቱ ኣብ ተፈናነሉ ፖሊስ ኣፈራሪሑ ቁርሺ ክቁጠለሉ ኣፈራሪሑ ገዛ ዝዓፅወሉ ገንዘብ ተኸፊሉ ገዛ ዝከፍተሉ ኩነታት እዩ እኒሄዎ ስለዘልዮም ናይ ገብሩ ኣለዉ ናይቲ ንግዲ ፍቃድ ክትህልወካ ዝግብኦ ናይ ብቕዓት መረጋገፂ ካብ ሓለዋኻ ክኾን ይኽእል ካብ ጥዕና ቢሮ ክኾን ይኽእል እትወስቶ ናይ ብቕዓት መረጋገፂ ወይ ካብ ባህልና ትሪኡ ክኾን ይኽእል እዚ ብቑዕ ስለዘይኮነ ፍቃዱ መምኪልና እኒአና ብድብል ንግዲ ፍቃዱ ክበክን ይግበረሉ ኣግባብ ወይ ድማ ጥዕና ቢሮ ናይ ኮረና መምርሒ ብምትሕልላፉ ፍቃዱ መምኪኖ እኒአኹ ይብል ስለዚ ደራቢሉ ንግዲ ቢሮ ይፅሓፍ ኣርካዩ ሶት ሕጊ ኣቢሉ ናገበሩ ሕጊ ኣቢሉ ናገበሩ ስኩምቲ ሕጋዊ ምስሊ ይካል ብምግባር ዝኸዱሉ ኣገባባት እኒኦም ተሓፍሮ ጋ ክንታ ድጋፍ ምግባር ተረራሕሪ ድጋፍ ምግባር ተባሂሎም ዝሓዝቡ እዚ ክንመረፂና ሰብ ዝኾነ ይኹን መንገዲ ክጥርጠር ይኽእል ምንጠቀመ ነገር ግን ብኣመይ መንገዲ ትሪት ክክተር ዝብል ለውጣራዮ ሕጊ እንድሕር ኣቢሉ ንገብሮ ኮይና ናይ ብሄር መልክዕ ንሕብረሎ ኣልማኒት ተሓፅወሉ ኩነታት ሕራይ ተረዲኒ እናተቐባበልና ሕራይ ኣቶ ከበደ ኣሰፋ እቲ ትብሎ ፀናሕካ ብሩህ እዩ ምስ ሕወሓት ዝኾነ ርክብ ዘይብልና ከይተረፈ ንልከም ኣለና እዚ ብኣልማሚት ዝግበር ማእሰርቲ ቁኑዕ ኣይኮነን እንተወሓደ ናይ ሓደ ሬስቶራንት ወይ ቤት መግቢ ክትዓፅኦ ከለኻ ብምዕቀንታት ንቡር መዕቀኒ ናይ ሓደ ሬስቶራንት ዘየማልኢልካ እውን ብጭቡጥ ትዛረብ ትኽእል ኢኻ እንተዘይኮነ ግን ምክንያት ዘይብሉ ምዕፃው ግን ጉቡእ ኣይኮነን ሕጋዊ ይኮነን ናብ ሕጊ እውን ኣይቀረበን ኢኻ ትብል ፀኒሕካ ሕጂ ናብ ሳባ ዓይነ ዓለም ክምለስ ሳባ መቸም ምእንቲ ሃገር ዝብል መደብ ከም ተዳልው ኢኺ ገሊፅክለይ እሞ ከምዚ ዝበለ ምክፍፋል ኣብ ዘለወሉ ማለት ከመይ ገይሩ ሓድነት ወይ ምእንቲ ሃገር ምእንቲ ትግራይ ክስራሕ ዝኽእል ከምዚ ዝበለ ዓይነት ዜናታት እንዳሃለወ ተጋሩ
بمننتهم ዝሽቅረሩ ዝፈርሑ ድኳናቶም ከይዕፀዎም ዝፈርሑ ከይእሰሩ ዝፈርሑ ንሕሮ ኮይኖም እንታይ ዓይነት ፍታሕ ኢኹም ተምፁ ዘለኹም ብኸመይ ክመፅእ ዝኽእል እዚ ምእንቲ ሃገር ዝብል ዕላማ እሺ ዘርዲት ስለዝረኸብኩ ይቀኒለይ ምእንቲ ሃገር ዝብል ፕሮግራምና ተጋሩ ኢትዮጵያዊነቶም ዝኣምኑ ተጋሩ ሕዚ እውን ብግብረ ራዕደኛታት ምክንያት ከይፍቅረሩን ከይስከፉን ኢትዮጵያውያን ምዃኖም ዝኣምኑ ተጋሩ ከምቲ ቅድም ዘልኩ ካፊ ልዕሊ 1 ሚልዮን ዝኸውን ትግራዋይ ኣብ ኣዲስ ኣበባ ይርከብ እዚ ትግራዋይ ከማነ እውን ማለት እዚ ወዲ እዚ ትግራዋይ ክሳዱ ከይደርስን ከይፍቅረርን ኣለና ካን ምባል ጀመርናዮ ፕሮግራም እዩ ሓቅውን ብዙሕ ምላሻት ኣብዚና ኢና ድምፅና ዝሰምዕ ሬድዮ ፕሮግራማት ኣለኹም ዲኹም ተጋሩ እና ክፋልና ደፊና ነርና ብሕወሓት ዝተለዓለ ዝብሉ ብዙሓት ርእቶታት ወጥና ኣለዉ ብዙሓት ጋሻታት እውን ጋቢዝና ስለ ወቅታዊ ሁኔታታት ሁሉ ነቅርብ ኢና ነንብርና ኣለና ኣልኩም ንብሎም ኢና እሞ ምንም ዝበፅሕ ነገር ኣይኣኹንም ሰማዕኹም ዝብለካ ርክምስ ግብረ ራዕደኛ ሕወሓት ርክብ ዘለዎም ሰባት ከሰሩ ይኽእሉ ምክንያቱም ማንኛውም መንግስቲ ዝገብሮ ነገር ስለዝኾነ ማለት እዩ እዚ ወድዚ ክህሉ ይኽእል እዩ ግን እዚ ዝህሊ ግን ችግር ወይም ደግሞ ገበን ዘለዎም ሰባት ኣይተሓዙና ይብለካን እዩ ገበኖም እኮ ኣይተነግሮምን ስብሓት ነጋ ማለት እዩ ሓደ ገዛ እኮ ስብሓት መስራቲ ሕወሓት ግብረ ራዕደኛ ኮይኑ ወዲ ሓቂ ግን ተሓቂ ግን ብደንብ ገይሩ ከውፅይዎ እዩ ዘሎ ስለዚ ህዝቢ ትግራይ መንእሰይ ትግራይ ሕዚ እውን ኣብ ማንኛውም ኢትዮጵያ ክልል ዘለዎ ኣዲስ ኣበባ ዘሎ ትግራዋይ ክፈልጥ ዘለዎ ሕወሓት ክሳዕ ከዚ ክባብና ብፊልና ነይሩ እዩ ከዚ ግን ብማንነትካ ማንም ዝነካእካ የለን ኣብ ማንም ገበን ዘየለካ ሰባት ትግራዋይ ኣይትንካዕን ኣይተነካእናንያ መረጋገፅና እውን አንትና ስለ ዘለና እዚ እዩ መትሐዚ ፕሮግራምና እውን ምእንቲ ሃገርና እውን ምእንቲ ኢትዮጵያ ትግራዋይ ፅሩይ ኢትዮጵያዊ ምዃኑ ዝኣምነሉን ከኣምነሉን ዝግበርን ነተሓባብሮን ፕሮግራም እዩ ሞ ይለክሓው ሳባ እሞ እቲ ፕሮግራምኪ እቲ መደብኪ ነዞም ከምዚኦም ተበዲልና ብመንነትና ተበዲልና ተጠቂዕና ዝብሉ ተጋሩ ኣብ ምክልኻል ኣብ ምሕላቕ ኣብ ክንድኦም ንምሙጋት ናብ መንግስቲ ተሓቱ ዶ ናብ መንግስቲ ከይድኩም ከምዚኦም ዝበሉ ሰባት ከምዚኦም ዝበሉ ኣብያተ ንግዲ ተበዲሎም ኣለዉ ተዓፅዮም ኣለዉ ምክንያት ሂኩሞም ዶ መረጋገፅ ኣለኩም ዶ ተደናገፅቲ ወይ ኣባላት ሕወሓት ምዃኖም መረጋገፅ ኣለኩም ዘልኩም ተሓቱ ዶ እዋ ብደንቢ ማለት በማንነቶም በማንነትና ተጠቂዕና ዝበሉና መልእክቲ ዝሃቡና ወይም ሕቶ ዝሓተቱና ሰባት እኮ ኣብቲ ምስቲ ዝምልከቶ ኣካል ከይድና ሕቶ ቀሪብና ገበኖም እንታይ ምዃኑ ማለት ብዙሕ ገበን እናፈፀሙ ምዃኖም መረጋገፂ ተሪእና ከሎ አንትና እውን ሓቢርና ኢና ንምለስ ገበን ዘይብሉ ሰብ ከሰሪውሉ ዝብል ፕሮግራምና እውን መርገፂ ፕሮግራምና እዩ እሞ ገበን ዘይብሉ ሰብ ኣይሰሪ ንሓቂ እየ ንብለካ ኣለኹ ፕሮግራም ይሁን ኣምን ኣነ እውን ብግለይ ብውልቀ ዝኣምን እውን እዚ እዩ ንኣምንም ገበን ዘይብሉ ሰብ ካብ መደብ ተላዒዛ ይእሰሪ ምክንያቱም ደረቱ ነፊቱ ዝነብር ብዙሕ ኢትዮጵያዊ ዝኾነ ትግራዋይ ስለሌሎ ማለት እዩ ከይድና መረጋገፂ እውን ርኢና ኢና ብጥርጣሬ ተኣሰሩ ሰባት እንታይ እዩ ገበኖም ኢልና ክሳዕ ምሽታትን ክሳዕ ምንግጋርን በፅሕና ኢና ሞ እዚ ወዲ ናይ ምግባር ክሳብ ኣለዎ መገዲ ኣለዎ ማለት እዩ እቲ ፕሮግራም ትግራዋይ ኢትዮጵያዊ ኣይኮንኩን ኢሉ ደረቱ ነፊሑ ተኸደኸ ገበንዲ ኢትዮጵያዊ ኣነ ኣይኮንኩን ኣይኮንና ንብሉ ኣለዉ እኮ ግብረ ራዕደኛ ሕወሓት እዮም እኮም ዳይ ትግራዋይ እኮ ይበለይ ሰላማውያን ሰባት ኣብ ኣዲስ ኣበባ ዘለዉ ኣብ ኣዲስ ኣበባ ሕወሓት ይኮነ እዩ ኣብ ኣዲስ ኣበባ ኣለካ እቲ መሰሎም ሲ ፕሮግራምና ነፍልጦ ዘለና ህዝቢ ኩሉ ትግራዋይ ናይ ሕወሓት ደጋትን ሕወሓት ከምለ ይኮነ መርገፅ ጌርና ኢና ነምህሮም ዘለና ተጋሩ እውን እዚ ፈልጡ እዮም ሕወሓትን ህዝቢ ትግራይ ብኣመለኻኽታን ብኣረኣያን ካብ ተፈላለዩ ብዙሕ ግዜ ኣለዎም ግን ኣብ ትግራይ ዘሎ ህዝቢ ክሳብ ደፊ ዝነብር ዘሎ ታሪኹ ኣታ ዝገብርዎ ዘለዉ እኮ እንስሳዊ ተግባር እዩ ሰብ ተሓሪዱ እዩ ዝሃቢ ብስሩለ ትግራዋይ ከም ትግራዋይ መጠን ንትግራዋይ ደው ኢለ ንብል ድርጅት ብስሩለት ሓሪዱ ንዝብል ሰብ ኣይዝቢ እዚ ዝሕክር ተግባር እዩ ትግራዋይ ኣይሰርቕን ትግራዋይ ኣይሕስብን እዚ መግለፂ ግብረ ራዕደኛ ሕወሓት እዩ እና ትግራዋይ ኩሉ ሕወሓት እዩ ኢልካ መደምደምስ ኣይወሃቢ የኮነ ኢለ ብስሩለ መመለኻኽተይ ብዓለም ኣይነት ካይንስ እዩ ካብ ዝተፈለየ ህዝቢ ትግራይ ካዚ ግን ኣብ ትግራይ ዘሎ ህዝቢ ብጣዕሚ ሽገርና እዋ ብመንዩ ብሕወሓት ምክንያት እዩ ኣብ ማእኸል ዓዲ ዘሎ ትግራዋይ ስለ ቤተሰቡ ይሓስበሎ ንሓስብ ኣለና ና ስለ ትግራና ስለ ቤተሰብና ምክንያቱም ኩላና ተሓባቢርና እዚ ግብረ ራዕደኛ ሕወሓት ክነጥፍ ኣለና ዝብል ኣመለኻኽት ኣለዎ ብዙሕ መድረኻት እውን ይፍጠር ኣሎ ናይ ደም ልገሳ እውን
كلف كمزجبة بزحتقاوي فمثل يبقى ስለዚህ ተሸቁሩ ዝነበረ በዘመን ሕዋሓትን በርካዚ የቆኑ ብመን النفس ومن النفس ተፈቅረረ ትግራውያን ለይላ እርግጠኛ ሆኜ የምነግርህ ካለሁ አንተ ትግራዊት ነው ማለት እዩ ሕራይ ናብ አቶ ደስታ ኪሮስ ክሓልፍ ደስታ አባል ራእይ ንድሕነት ተጋሩ ዓለም ለኸ ማሕበር ዝብል ሓድሽ ማሕበር ምዃንካ የተረድየ እስኪ ብዛዕባ እዚ ማሕበር መጀመርታ ቁርብ አላለየና ሓድሽ ስለ ዝኾነ ዚታይ ክሎት ለካዲዩ ተወ መጀመሪያ ዕድመና ምዃንና ይቐኒልና እቲ ናይ ራእይ ዓለም ለኸ ንቕናቄ ዝብል ማለት እዩ እዚ ናይ ማንም ፓርቲ ዘይሓውስ ብዛዕባ ህልውና ተጋሩ ኣብ 4 ማዕዘን ኢትዮጵያ ዘለው ተጋሩ ናታቶም ህልውና ድሕንነት ከረጋግጥ እዩ ልኽእል ተባሂሉ ናይ ማስ ሙቭመንት እዩ እዚ ምንቅስቃስ እዚ ከዓ ከምቲ ዓንቶ ብመንነት ምናምን ዝበልካዮ ኢትዮጵያዊ ኣይኮንኩም ትግራዋይ ኢትዮጵያዊ ብደረሱ ዝመስዕ ዝበልካዮ ኢትዮጵያዊ የኮንኩ ላለ ደረሱ መሲሑ ግን ኢትዮጵያ ደኸስርስ ሕማቅ ስራሕቲ እዚ ብሄር ዘጋጭ ምንቅስቃስ ዝገብር ምልዓል ዝገብር ለጦርነት ዝሰብክ ባንዴራ ዘቃጥ ሕማቅ ስራሕቲ ዝሰርሕ ግን እሱ ናይ ባዕሉ መቕፅዒ ሕጂ ኣለዎ ኣብዚ ይተሓዙ እዮም እቲ ስቑኢሉ ግን ዝሃንደበት ዝተተሓዘ ምንም ዓይነት ችግር ዘይብሉ ሰብ ንጹህ ሰሪሑ ዝነብር ንሱ ግን ብዚ ራእይ ተተኣሲሩ ብዚ ራእይ ማሕበር ከይድኻ ንዝምልከቱ ኣካል ሓቲትካ ንክትሕሉ መንገዲ ዘናዲ ካብ ፖለቲካ ነፃ ዝኾነ ተቋም ተጀሚሩ ዘሎ እዚ ፓርቲ እዚ ማለት እዩ ፖለቲካ ግደፎሞ ብትግራውነቱ ትግራዋይ እየ ዝብል ግን ኣብዚ ነገር እዚ ተሓፊቑ ኢቭን ኣብዚ ኢትዮጵያ ዘለው ፖለቲካ ፓርቲታት ኣብኡ እኳ ተወኪሉ ጥራሕ ግን ብዛዕባ ምንቅስቃስ ናይ ራእይ ክድግፍ እየ ንበለሰ ህልውና ድሕንነት ትግራዋይ ይምልከተኒ ኢሉ ክቃለስ እየ ንበለሰ ኣብዚ ክቃለስ እዩ ንሕና ብመንነትና ትግርኛ ናዋጋዕና ንኸይድ ኢና ብመንነት ዝተተሓዘ የለይ ኣብዚ ሰዓት እዚ ግን ትግራዋይ መሲሎም ትግራዋይ ከጥፉ ሕማቅ ስራሕቲ ዝሰርሑ ውልቀ ሰባት ተጠቀምቲ ናብ መላለሲ ኢትዮጵያ ከፍርሱ ኣብዚ ማእኸል እዚ ዝኣሰዩ ሰባት ከልዮም ግን ልክፃረ ተባሂሉ ይኸይድ ንጹህ ተኮይኑ ግን ክወፅ ይኽእል እዩ ሓዘ ገጣሚ ብቀዳማይ ያው ኣብዚ ናይ ኦሮሚያ ድርጅት ዝኾነ ናይ ተስሓብ መኪና ናይ ጅቡቲ ሹፌር ብተርባዕተ ርእሶ ገጣሚ ተታሒዙ ግን ምንም እዩ ኣዋሽ ኣርባ ከይዱ ጎድና ሓደር ተባሂሉ ኣሲሮሞ ብትግርኛ ብዛዕላ ወግዑስ ንምፅራይ ተባሂሉ ኣትዩ ከይድና ግን ሓደ ግን ወዲያውኑ ናይ ኦሮሚያ ናይ ዝሰርሕሉ ተቋም እውን መታወቅያ ናይ ስራሕ እንትን ስለ ዘለዎ ናይ ሰልፍ እውን ስለ ዘለዎ ንጹህ ሰብ ምዃኑ ኣረጋጊፅና ነቲ ሓላል ኣፍሲሕና ኢና ማለት ኣብ ሽሮ ሜዳ እውን ከምኡ ናይ ኮላሊት ሕሙም ኣጋጣሚ ነይሮም ደንበርሒ ዝዛዕ ዘለዎም ስኢሉ ኣጋጣሚ ናሓፈትዎም ነይሮም ከይድና እዚ ግን ኣጣሪና ምስ ራእይ ፓርቲ ኮይና ያው እቶም ንጹሃት ሰባት ዝወፅሉ መንገዲ ኣመቻችና ዘፍታሕና ሰባት ኣለና ኣብዚ ብትግራውነቱ ከይኾነ ከዚ ሕማቅ ሴራ ዝሰርሕ ብመቕፅዒ ወንጀለኛ ሕጂ ይቕፅዕ እምበር ብመንነቱ ክእሰር ካብ ዘይብሉ ኣብዚ ግን እዚ ዝሰርሕዎ ዘለው ውልቀ ሰባት ናይ ጉጅለ ረዓድ ሕወሓት ግን ሆነኢሉ ትግራዋይ ሃምዚ ይወፅሕሉ እናበሉ ፕሮፓጋንዳ ይነፍሕ ኣለው ካብኡ ዘሎ ትግራዋይ ይብእሰሎ እዩ ይኻፍኦሎ ግን ኣቶ ደስታ ሕወሓት ራይ ኮነንኩም ኢሉ ከምቲ ኣብ መእተዊ ዝጠቐስክዎ ክትምልሰሉ ዘለካ ኣህጉራዊ ተሓላቂ መሰላት ሂውማን ራይትስ ዋች ከምኡ እውን ኣብኡ ኣብ ዓድኹም ዘሎ ኮሚሽን ሰብኣዊ መሰላት እውን እዚ ሕቶታተይ ኣልዒሉ እዩ ኣብኡ ተመርኪሰ እውን ዝሓትት ዘለኹ ስለዚ እንታይ መልስኻ ነዞም ዓበይቲ ትካላት ዝሃብዎ ፀብፃብ ተወላዶ ትግራይ ብመንነቶም ይጥቅዑ ኣለዉ ይእሰሩ ኣለዉ ንብረቶም ይዕፁ ኣለዉ ዝብል ብመንነቱ ኣነ እውን ሕዚ ነግረካ ኣለኹ ብመንነቱ ዝተኣሰረ የለን ኣብዚ ሕዚ ሰዓት ብመንነቱ ዝእሰር የለን ብመንነትና ውዚ ዝተኣሰረ ኣለና ትግርኛ እናተዛረብና ንኸድ ኣለና ብመንነት ኣይኮነን ግን ሃገር ከይትፈርስ ናይ ምፅራይ መንገዲ ይግበርሎ እዩ ሓደ ከኣትዩ ይኽእል ተጣሪዩ ግን ንጹህ ሰብ ይወፅእ እዩ ብመንነት ግን ሕዚ ዝተኣሰረ የለይ ናይ ኣሸባሪ ግብረ ዓዲ ሓጋዚ ተኮዩ ኢሉ ብመስረጃ ብወንጀለኛ መቕፅዒ ሕጂ እዩ ዝቕፅዕ እምበር ብመንነት ዝኸውን ኣብዚ ዘሎ ልዕሊ 2 ሚልዮን ትግራዋይ ኩሉ ተጓሒዙ ክኣቱ ነይሩ እዩ ክንደይ ዝኾኑ ተጋሩ ተኣሲሮም ኣለዉ ትብል ንኣብነት ቅድሚ ሎሚ ባዕሉ መንግስቲ እውን ዝኣመነሉ 300 ዝኾኑ ተወላዶ ትግራይ ኣሲሮ ኣለኹ ኣብ ከምዚ ዝተዝረኸብክዎም ኢሉ ነይሩ ቁርብ ብከመይ ክጥቀስ ይከኣል ብኣሃዝ ወይ ብክበት መን ክገልጽ ሕራይ እቶም ኣይ ከመን ኣብዚ ኣብ ኩናት ዘለና ዓዲ እያ
حلق بالنهار كله اليوم سنتجر يولي يتعصب بالواي يولي حقاته أولي مايو أولي سمايو كأفضل سريو كمان كتون قلونا وصلنا لله تعدونا فيها الثلاثة على دكاتي لي بكفي لمثلا الاشتي لصدقونا جراب كله كنتاق مصر الغولو من جدبين اتحاد شام كتير دي نورمالي وانا هذا من الرئيس ومن الرئيس حوارنا كنجاسم يخرج أنا كل اللي ثم تحصل له فيه وجل راحي ركبنا له يومين لا كانوا الله يعينك بقى ركبنا لهم ساعات من اليوم تفكرين وعلى ذلك ركبنا لهم لكن حتى تفصيلنا خلصهم مش معي أنا محدد عرض حدي نقول لهم حكاني حفت خدوا مسح وضعي كبر هذا وعلى تشوفوا درجة على حاطنا المسألة دي وبوك تحدي حتى حكني واي ما يحط مسح نواي هذه أبدي زي نبوري أبدي كتورانوي أي حاجة هلاي تشوفوا درجة على خلقة على النسارة شهيش بيشتري كتير واحد يجراو تعشوا وموضوع كلهم زيهم شهيش بيشتري كتير واحد يجراو تقدرين تسوحات تركب يولي تسوحات كانوا يتفرع عليه صانع حريو بس انت تسوحات لساعة للغة زيو كبدل زيو إذا لا عندنا أكل كذا بشيء كله مثل التجارة راح يركز لنا اللغيو عند صار من القوينا وقولوا تقدرين بس التجارة راح نفرج لنا وارد እዚ ማዕዲ ዘተ ኣይተወደን ጽባሕ ሰንበት ክንቅጽለሉ ኢና ክሳብ ሽዑግን ነጋይሽና ከበደ ኣሰፋ መሰሉ ረዳ ሳባይና ለምን ደስታ ኪሮስን ኣዚና ነመስግን ኣሜሪካ ኣብ ኣፍጋኒስታን ዝነበረ 10 ዓመት ዝወሰደ ወፍራ ብወግዒ ኣብዚ ሰሙን እዚ ደኣ ትወዲ እምበር ምስ ጣሊባን ምዝርራባ ግና ዘይተርፍ ኮይነሎ ካትሪን ጂፕሰን ንዘዳለወቶ ጽሑፍ ኣብርሃም ተስፋልኡ ሊተርጉምዎ እኒ ኣፈወርቂ ጣሊባን ንኣህጉራዊ ምዕርፎ ነፈርቲ ካቡል ሓዊስካ ዳርጋ ንምልእቲ ኣፍጋኒስታን ተቆጻጺሮም ኣለዉ 20 ዓመት ዝወሰደ ወፍሪ ስግረዶብ ኣሜሪካ ኣብ መዛዘሚኡ ኣብ ዝበፅሐሉ ዘሎ እዋን እውን ንጣሊባን እውን በበይኑ ብድሆታት የጋጥሞም ኣሎም መሰለን ክሕለወለን ዝጠልባ ደቂ ኣንስትዮ ኣፍጋናውያን ኣብ ጎደናታት ሓራት ሰላማዊ ሰልፊ የካይዳ ኣለዋ እታ ሃገር ከቢድ ደርቂ ኣብ ዘንጸላለወላ ህሞት ብዘይ ናይ ደገ ሓገዝ ጣሊባን ንኣፍጋናውያን ብኸመይ ከሰጋግሮም ከም ዝኽእል የዛርባሎም ዛጊድ ኣሜሪካ ንጣሊባን ከም ሕጋዊ መንግስቲ ኣፍልጦ ኣይሃበቶምን ዘላ ጸሓፊት ፕረስ ቤተ መንግስቲ ዋይት ሃውስ ጄን ሳኪ ንጉዳይ ኣፍልጦ መሃባ መልኪተን ከምዚ ይብላ No one is saying from the federal government, no one, the president, secretary of defense. ዝኾነ ይኹን ካብ ላዕለዋይ መሪሕነት መንግስቲ ማለት ፕሬዚደንት ድዩ ወይ ጸሓፊ ምክልኻል ወይ ድማ ካብ ኣካላት ጸጥታ ጣሊባን ናይ ቀረባ መሻርክቲ ዝበለ የለን ስለዚ ከዓ ኢና ኣፍልጦ ኣብ መሃብ ዘይንጓየ ዘለና ቀሲልና ንጽንዖ ኣለና ንድርኽት ዝኾኑ ሓያሎ መዘራረብታት ኣርእስትታት ኣለውና ሓደ ካብኣቶም ንዓለማዊ ዕዳጋ ኣፍ ደገ ምኽፋት እዩ ኢለና ኣለዋ ጄን ሳኪ እዚ እናኾነ ግን ኣሜሪካ ምዕርፎ ነፈርቲ ኣፍጋኒስታን ተኸፊቶም ህዝቢ ኣፍጋን ሓገዝ ዝረኽበሉ መንገዲ ኣብ ምንዳእያ ዘላ ብመሰረት ሓበሬታ ክፍሊ ጉዳያት ወጻኢ ወሃቢ ቃል ክፍሊ ጉዳያት ወጻኢ ዩናይትድ ስቴትስ ኔድ ፕራይስ እውን ብዛዕባ እዚ ጉዳይ መብርሂ ሂቦም ነይሮም እቶም ወሃቢ ቃል ከም ዝበልዎም And whether or not they change remains to be seen. And as far as our dealings with them... ኣሞንጎና ክህሉ ዝኽእል ክልቲኣዊ ዝምድና ኣብ ምጽናዕና ዘለና እንህቦ ሓገዝ ድማ ኣብ ተግባራት እቲ ሕጂ ስልጣን ተረኪቡ ዘሎ መንግስቲ ኣፍጋኒስታን ዝመርኮስ እዩ ብሕልፊ እኳ ኣብቶም መሰረታውያን መትከላትና ዝኾኑ ከም ንድሕነት ዜጋታት ምሕላው መሰላት ምኽባር ንደቂ ኣንስትዮን ካልኦት ወገናትን ኣሳታፊ ዝኾነ ሓቋፊ